ሰላም ሰላም ቤተሰብ ከመይ ቀኒኹም ደህና ዲኹም? ኣብ ዘለኹምዎ ሰላምኩም ይብዛሕለይ። ኣነ ሰላም እዩ እግዚኣብሔር ኣምላኽ ይመስገን። ሎማዓንቲ ብሕቶኹም መሰረት ናየይ ወይ ከዓ ናይ ኣሌክስ ሓወይ ኣቦ ሒዘልኩም መፅእ ኣለኹ ማለት እዩ። እሱ ድማ ብበዝሒ ሓደ ሰባት ሪኢኹምዎ ትኾኑ ኢኹም። ኣብ ቪድዮ ገለ ሓደ ግዜ ምፅእ ይብሉ ነይሮም እዮም። እንተኾነ ምስ ብዙሓት ሰባት ኮይኖም ስለ ዝመፁ ዝነበሩስ ኣይንኦም እዮም ኣቦኡ ኣይንኦም እዮም ኣቦኡ ዘይኮነ ገለ ንዓኹም ግልፂ ዘይክኾነልኩም ይኽእል። ምክንያቱ ካብ መጀመርያ ብዙሕ ናብ ቪድዮ ገለ ስለ ዘይመፁ ኣይትፈልጥዎምን ኢኹም ትኾኑ ማለት እዩ። ናብ ቪድዮ ዝመፁ ኣዶ ሊሊን ኣዶ ኣሌክስን ብበዝሒ ኣዴታት እምበር ኣቦታት ብዙሕ ናይ ምርኣይ ገለ ድሌት የብሎምን። ወላ ቪድዮ ገለ ክትሰርሕ ከለኻሲ ከምዚ ክተምፆም ገለ ተደለኻ እውን ብዙሕ ድሌት የብሎምን ብዙሕ ደስ ኣይብሎምን። ብኸምኡ እዮም ናይ ሊሊ ይኹን ናይ ኣሌክስ ወለደይ ኣቦታት ክትሪእዎም ዘይትኽእሉ ማለት እዩ እምበር ብሕማቕ ነገር ኣይኮነን። ፅቡቅ እዮም ደሓን እዮም ዘለዉ እግዚኣብሔር ይመስገን። ሎማዓንቲ ኣብቲ ስእሊ እትሪእዎ ዘለኹም ብሕቶኹም መሰረት ማለት ኣብ ኮሜንት ብዙሓት እንታይ ትብሉ ኣቦ ኣሌክስ ኣበይ ኣሎ? ኣቦ ሊሊ ኸ ኣዴታት ጥራሕ እየን መፅአን ዘለዋ ኣቦታት እውን ክንሪኦም ንደሊ ኢና ገለ ትብሉ ኢኹም። ኮሜንት የንብብ እየ። ኮሜንት ምንባብ ይፈትው እየ ብጣዕሚ ደስ ዝብለኒ። ኣብ ኮሜንት ከዓ ብሕቶኹም መሰረት ኣቦ ኣሌክስ ሒዘልኩም መፅእ ኣለኹ። እዚ ኣብ ምስሊ እትሪእዎም ፅቡቅ ሰብኣይ ፅልም ዝበሉ ኣቦና እዮም። ኣቦ ኣሌክስ ማለት እዩ ንዘይትፈልጥዎ ብዙሓት ሰባት ኣምፅዎም ገለ ኢልኩም ነርኩም እንተኾነ የምፅዎም እዮም ንሳቶም እውን ብግልፂ ገይሮም ንበይኖም ፍልይ ኣቢሎም ናብቲ ቪድዮ ስለዘየምፅዎም እምበር ኣብቲ መርዓ ከዓ ነይሮም እዮም። ምስቲ ስራሕ ገለ ከዓኒ ትፈልጥዎ ኢኹም ጋያሹ ትቕበል ተስተኣናግድ ገለ ላዕሊ ታሕቲ ትብል ብኸምኡ ስራሕ ስለ ዘፀዓዓቖም ብዙሕ ኣብቲ መርዓ መዓልቲ ዘይረኣኽምዎም ክትኮኑ ትኽእሉ ኢኹም። ብበዝሒ ኣዴታት እየን ዝወፃ ነይረን ዝስዕስዓ ገለ ምስቶም መርዓውቲ ዝመፃ ገለ ነይረን ማለት እዩ። እንተኾነ ግን ነይሮም እዮም ናይ ሊሊ ይኹን ናይ ኣሌክስ ስድራ ኣቦን ኣዶን ኩሎም ነይሮም እዮም። ግን ያ ከምቲ ዝብለኩም ዘለኹ ብዙሕ ከዓ ራእዩኒ ገለ ስለ ዘይብሉ ቪድዮ ገለ ከዓ ናይ ምውፃእ ድሌት ስለ ዘይብሎም ብኸምኡ ኢና ክንቀርፆም እውን ዘይደለና ቪድዮ እውን ክሰርሑ ከለዉ መብዛሕትኦም ኣብ ናይ ሊሊ ገዛ ኮነ ንገዛ ኣሌክስ መብዛሕትኦም ምስ ኣዴታት ኮይኖም እዮም ቪድዮ ዝሰርሑ እምበር ምስ ኣቦኦም ኮይኖም ቪድዮ ገለ ክሰርሑ ኣይንሪኦምን ብብዝሓት። ሕዚ ድሌት ናይቶም ኣቦታት ናብ ካሜራ ናይ ምውፃእ ድሌት ስለ ዘይብሎም ዝተልዓለ እምበር ብጣዕሚ እዮም ፅቡቅ ዘለዉ እግዚኣብሔር ይመስገን ማለት እዩ። እና ቤተሰብ ብካሊእ ምክንያት ኣይኮነን ብዙሕ ካሜራ ናይ ምውፃእ ድሌት ስለ ዘይብሎም እዮም ናይ ክልቲኦም ስድራ ኣቦታት ናይ ምውፃእ ድሌት ስለ ዘይብሎም እዮም እምበር ኣብቲ መርዓስ ነይሮም እዮም ውዒሎም እዮም። ካብኣ ሓንቲ እዛ ፎቶ እዚኣ ትገልፅ እያ ማለት እዩ። ሕዚ እንዳመርዑ ኣብ እንዳመርዑ ግዜ እዩ ፎቶ እዚ ሊሊ ቡና እናሰርሐት እያ ኣጋጣሚ ቅጭ ኣቢለ እያ ማለት እዩ። ንሕቶኹም ብበዝሒ ሕቶኹም ስለ ዝበዝሐሲ ኣብቲ መርዓ እውን ነይሩ እዩ ተሳቲፉ እዩ ገለ ንምባል የምፅእ እየ ዘለኹ እና ቤተሰብ ብስራሕ ገለ ስለ ዝፀዓዓቖም እዮም እምበር ሰላም እዮም ዘለዉ ድሓን እዮም ዘለዉ ማለት እዩ። ካሊእ እንታይ ክብለኩም ደልየ ሎማዓንቲ ቪድዮታት ሊሊን ኣሌክስን ቪድዮ ዘርጊሖም ነይሮም ብጣዕሚ እዮም ደስ ዝብሉኻ። ንእሽተይ ግን ሊሊ ሓሚማ ኣላ ሰዓል ነገር ሒዝዋ ኣሎ ንፋስ ቅያር እውን ወይ ከኣዲስ ኣበባ ንዓዲግራት ከዓዲግራት ንኣዲስ ኣበባ ካብ ቦታ ናብ ቦታ እውን ስለ ዘቀያይር ከምኡ ካውዮ ቅንየት ናይ መርዓ እዩ ነይሩ ቅንየት ናይ መርዓሲ ደኺሞም እዮም ቀንዮም ወለዲ ወላ ንሶም እውን ክንዲ ተዝኣኸሎም ሰሪሖም እዮም ካብኡ ከዓ ቅያር ንፋስ እውን ንእሽተን ዕብስ ኣቢልዋ ኣሎ ኣፍንጫ ገለ ከዓ ናይቲ ጥንሲ እውን ይኸውን ይኽእል እዩ ብኸምኡ እዩ ማለት እዩ። ንእሽተን ተፀሊይዋ ኣሎ እና ምሕረት ይወርደል ክበልዋ ይኹም ሓውሲ ሰዓል ነገር ማለት እዩ ዕፍኖ ኢላ ኣላ እና መርዓ ኣሌክስን ሊሊን ብጣዕሚ ደስ ብዝብል ደረጃ ሓሊፉ ኣሎ። እስካብ ሕዚ እውን ተረፍ ናይ መርዓ ቪድዮታት እናዘርግሑ ይርከቡ። ብዙሕ እውን ኣለ እዩ ብርግፅ ግን እቲ ዝሓሸ ካውፅኡ ኣቢልካ ንእሽተይ ኢኻ ተውፅእ እምበር መዓት ቪድዮ እዩ ተቐሪፁ ብባዕሎም ወላ ብካሊእ ወላ ኣዳለውቲ እቶም ካልኦት ገለ እውን ኣለዉ እዩ ማለት እዩ እና
ብጣዕሚ ደስ ብዝብል ደረጃ ሓሊፉ ፕራንክ ከዓ ብቐዳማይ ንኣዶ ናይ ኣሌክስ ፕራንክ ገይሮም ነይሮም ኣኾርየምዋ ነይሮም ብጣዕሚ ማለት እዩ። ሕማቶ ሰሚዕዋ ነይሩ መርዓናስ ፅቡቕ ኣየሕልፍክዮን ፅቡቕ ኣይሓለፈን ዝጎደሎ ነገር ነይርዎ ገለገለ ኢሎም ብጣዕሚ ሓሪቓ ተዛሪበቶም ነይራ ከምቲ ቪድዮ ዝረአናዮ ማለት እዩ። እና ንዕኡ ከዓ ኢልና ኣሎ ነርና የቕሬታ ገለታ ተባሂሎም እዮም ተዓሪቖም እዮም ማለት እዩ። ሎማዓንቲ ኻኒ ንኣዶ ናይ ሊሊ ንዱ ናይ ሊሊ እዮም ፕራንክ ገይሮምዋ ነይሮም ንሱ እውን ልክዕ ከምቲ ናይ ብቐዳማይ እዩ መርዓና ፅቡቕ ኣይሓለፈን ገለ ዝብል ግን ከዓ ብዙሕ ምናልባት ሊሊ ከምኡ ሓውስ ከምኡ ትብል ነይራ ኣዶ ሊሊ ግን ብዙሕ ኣይሓረቓን ብዙሕ ኣይኮርያን ከምዚ ናይ ብቐዳማይ ማለት እዩ። ንምንታይ ተይልኩም ኣሌክስ ምስአን እዩ ነይሩ ሊሊ ከምኡ ትብል ነይራ ማለት እዩ። እና ምናልባት ናይ ጥንሲ እዩ ዘዛረባሉ ኢለን ስለዝጠርጠር ኣይመስለኒ ማለት እዩ። ንሓንቲ ጓል ኣንስተይቲ ተጠኒሳ ዝተፈላለየ ባህርያት ተርኢ ትኹሪ ገለ ወይ ዘይኮነ ነገር ትዛረብ ገለ ሕዚ እቲ ናይ ጥንሲ ባህርያት ግዲ ይፈልጦ ፀኒሐን እዘን ኣዶ ግን ብዙሕ ኣይተደናገፀን ከምኡ ስለዚ ኢላ ስለዝተዛረበት እውን ከምዚ ብዙሕ ሕማቅ ነገር ኣይተሰማዕንን ማዕረ ጥየለይ ዝደሊ ዘየደሊ ንጋዓት የደሊ ገለ የደሊ እናበለተን ነይራ እና ጉዳይ ጥንሲ እዩ ከምኡ ዝገብራለ ኢለን ግደንስ ወላ ሓንቲ ኣይተሰማዕንን ስሒቐን ፍሽኽ ኢለን እየን ዝሓልፋ ነይረን እምበር ፕራንክ ገይሮምዎ ነይሮም ከምቲ ናይ ብቐዳማይ ልክዕ ማለት እዩ። እና ብዙሕ ኣይሓረቐን ኣይኮርያን እውን ደስ ብዝብል መልክዑ ሓሊፉ እና ካብኡ ቀፂሉ ድኸ ኣድናቆት ንሰብ ኮሜንታተር ትወሃቡ ነይርኩም ካብ ሊልን ኣሌክስን ሳላኹም ጎቢዝና ሳላኹም በርቲዕና ኣብዚ ደረጃ እዚ በፂሕና 100K ሰብስክራይብ በፂሖም ኣለዉ እንደገና ከዓ ናብ 200 ገና ክንስጉም ኢና ንዓኹም ሒዝና ትበሃሉ ነይርኩም ምስጋና የቕርብልኩም ነይሮም። ናይ ብሓቂ ተመልካቲ ተሃሊካ ቀልጢፍካ ትልዕልካ ተመልካቲ ተዘይብልካ ከዓኒ ወላ ሓንቲ ክትልወጥ እውን ኣይትኽእልን ኢኻ ዩቱብ ሲ ተመልካቲ ሰብ ሒዝካ እዩ ዝስራሕ ማለት እዩ። እና ከምቲ ዝነበርኩም ናይ ቀደም መበረታዕኹም ኣይፈለዮም እና ቤተሰብ ንዓይ እውን ላይክ ኮመንት ሰብስክራይብ ናይገበርኩም ቤተሰብ ኩን ኢኹም ብኣኹም ኢና ክንዓብን ክንወርድን ንኽእል ንስኻትኩም ቪድዮታት ብዝረኣኹምላ መጠን ላይክ ኮመንት ሼር ብዝገበርኩምልና መጠን እቲ ቻናልና ይዓቢ ንሕና እውን ንልወጥ ማለት እዩ። ንድሕርን ዘይትሪኡ ወይ ከዓ ወላ ሪኢኹም እውን ኮሜንት ወይ ከዓ ላይክ ከይገበርኩም እንድሕር ትሓልፉ ግን ብዙሕ ትርጉም ዘለዎ ኮይኑ ይስማዕኒ ስለዚ ምርኣይኩም ዘይተረፈኩም ናብቲ ቻናል ምእታውኩም ዘይተረፈኩም ድሓንቲ ኮሜንት ምፅሓፍ ግድፍዎ እሞ ላይክ ግን ግበሩ ኢኹም ቤተሰብ ማለት ቻናል ዘለዎ ሰብስ ብፍላይ ትግራዋይ ተኮይኑ ብሓቂ ክንሕግዙ ክንክእል ኣለና ምእንቲ ክልወጥ ማለት እዩ። ሕዚ ንኣብነት ብዙሓት ሰባት ንሰብ እኳ ብገንዘብ ንሓገዝናስ ግዳ ባዕለይ ክልወጥ እየ ብሞራል ብላይክ ጥራይ ሓግዙኒ ቻናለይ ብምርኣይ ሰብስክራይብ ብምግባር ሓገዙኒ ንዝብለና ሰብሲ ስለምንታይ ኢና ካብ ብልቢ ተላዒልና ዘይንሕግዞ ማለት ነቲ ገንዘብ ሓግዙኒ ተፀጊመ ዝበለ ጥራሕ ዲና ክንሕግዝ ዘለና ገንዘብ ተፀጊመ ዝብል ሰብ ንዕኡ ትሕግዞ እቲ ላይክ ኮመንት ሰብስክራይብ ግበርለይ ቪድዮታት ይርኣዩለይ ንዝብል ሰብ ግን ናብዩ ስለምንታይ ኢና ገንዘብ ንክነውፅእ ብዓብዪ እኳ ገንዘብ ናውፃእና ንምውፃእ ዘይበቃቕናሲ እታ ላይክ ንምግባር ስለምንታይ ኢና እና ቻናለይ ከዓ ላይክ ኮመንት ሰብስክራይብ ግበርለይ ኣነ ወላ ሓንቲ ካብ ማንም ሰብ ገንዘብ ይኹን ካሊእ ነገር ካሊእ ጥቕማጥቕሚ ወላ ሓንቲ ነገር ኣይደልን እየ ኣይፈቱን እውን እግዚኣብሔር ይመስገን ሙሉእ ዓቕሚ ኣለኒ ሙሉእ ኣካል ኣለኒ ሰሪሐ ወፊረ ዝኣቱ ሰብ እየ ግን ካብኣኹም ዝደልዩ ላይክ ጥራይ እቲ ቪድዮ ክትሪኡ ከለኹም ላይክ እናገበርኩም ሕለፉ ላይክ ምግባር ዓብዪ ሓገዝ እዩ እና ቤተሰብ ኣበረታትዑና ምብርታዕኹም ኣይፈለየና እየ ክብለኩም ዝደሊ ካብኡ ብዝተረፈ ሊልን ኣሌክስን ካኒ ፍቅርኩም ይብዛሕ ብጣዕሚ እየ ዝፈትወኩም በዚ ኣጋጣሚ ክበሩ ንበሩልና ኣዴ ማርያም ከዓ ሸሊማ ተወሳኺ ሌሌተይ ብዝተረፈ ከዓ ቤተሰብ እውን ስለትገብሩለይ ደገፍ ላይክ ኮሜንት የመስግነኩም ይፈትወኩም እየ ንዓኹም እውን እና ኣብ ይኣኽለኒ መደበይ
ኣብ ቀጻሊ መደብ ብኻልእ ትሕዝቶ ክሳብ ንራኸብ ሰናይ ቀኒ ኢኹም። ኣብ ዘለኽምዎ ድማ ሰላምኩም ብዝሕ ዝሕ ዝሕ ትርፍርፍ ይበል። ሰናይ ጊዜ